ከመይ ጸኒሕኩም ክቡራን ክቡራትን ተኸታተልቲ ናይዚ ዩቲዩብ ቻናል? ናይ ሰዓት ዝሓጸርቲ ውጻት ሓበሬታታት ሒዘልኩም ቀሪበ ኣለኹ። ንማእኸላይ ምብራቕ ዝምልከት ህጹጽን ወቕታውን ሓበሬታታት ኣብ ንውስ ወክፍ ሰዓታት ኣብ ዩቲዩብ ምጽዓኑ ኣቐዲሙ መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዚ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብ ህጹጽ ሓበሬታ ክወስደኩም ክቡራት ተኸታተልትና፣ ፈጺሙ ዘይተጸበናዮን ዘይተገመተን ነገር ተፈጺሙ ኣብዚ ናይ ሎሚ ምሸት። እዚ ድማ ውሳነ ኣሜሪካ እዩ። ብሃንደበት ኣሜሪካ ሎሚ ምሸት ኣብ ዘሕለፈቶ ውሳነ ኣብ ልዕሊ ኢራን ንነዊሕ ዓመታት ጸኒሑ ዝነበረ ናይ ነዳዲ እገዳ ብግዝያውነት ከም ዘልዐለት ተፍሊጣ። ኣብ ዓለም ከቢድ ናይ ነዳዲ ሕጽረት ምግጣሙ ስዒቡ እያ ኣሜሪካ ኣብ ልዕሊ ኢራን ኣንቢራቶ ዝነበረት ናይ ነዳዲ እገዳ ኣልዒላ። ነዳዲ ኢራን ካብ ሎሚ ጀሚረን ዝተፈላለያ ሃገራት ዓለም ክገዝኣ ይኽእላ እየን ኢላ። እዚ ስዒቡ ማዕኸናት ዜና ብሰፊሑ ይገልጾ ኣለዋ። እዚ ምልዓል እገዳ ስዒባ ድማ ኢራን ካብ መሸጣ ነዳዲ ብዙሕ ገንዘብ ከም እትረክብ እውን ተገሊጹ። እዚ ጉዳይ ኣዝዩ ዘደናግር ኮይኑ ኣሎ ተባሂሉ። በቲ ካሊእ ወገን ኣብ ዝቐጸለ ውግእ ሕጂ እውን መጥቃዕትታት ቀጺሉ ኣሎ። ኢራን ኣብ ዝተፈላለዩ ኩርናዓት ዓለም ዝርከቡ ናይ መዘናግዒ ቦታታት ሽቶ ዝገበረ ከቢድ መጥቃዕቲ ክካየድ እየ ክትብል ኣፈራሪሓ። እዚ ድማ ካብ ሎሚ ጀሚረ ክገብሮ እየ ኢላ። እዚ ኩነታት ኣብ መላእ ዓለም ፍርሒ ፈጢሩ ኣሎ። ኣበይን መዓዝን ከም ዝፍጸም ስለ ዘይፍለጥ። በቲ ካሊእ ወገን ድማ ፕሬዚዳንት ኣሜሪካ ዶናልድ ትራምፕ ንኣባላት ውድብ ስምምዕ ሰሜን ኣትላንቲካ ወይ ድማ ኔቶ ብጣዕሚ ዘስካሕክሑ ቃላት ጸርፊ ብምውሳኽ ሎሚ ምሸት ጸሪፎምዎምን ረጊሞምዎምን። ኣብ ማሕበራዊ መራኸቢ ገጻቶም ንኔቶ ብዝምልከት ዝጸሓፍዎ ጽሑፍ ንብዙሓት የዛርብ ኣሎ። ነዞም ዘቕርበልኩምን ካልኦትን ብዙሓት ሓበሬታታትን ክተዳምጹ ኢኹም። ብሓባር ንከታተሎ። ኣቐዲምና ኣብ ዝቐጸለ ውግእ ማእኸላይ ምብራቕ ካብ ቤት ምኽሪ ኣሜሪካ ዝተሰምዐ ዜና ፈጺሙ ዘይተጸበናዮን ዘይተገመተን እዩ። ናይቲ ውግእ ቁጠባዊ ሳዕቤን ንኣሜሪካ ኣዝዩ ብዘይተጸበየቶ ዘገርም ውሳነ ክትውስን ኣገዲድዋ ኣሎ ዝበሉ ማዕኸናት ዜና፣ ኣሜሪካ ነዊሕ ዓመታት ኣብ ልዕሊ ነዳዲ ኢራን ኣንቢራቶ ዝነበረት እገዳ ብግዝያውነት ከም ዘልዐለት ኣፍሊጣ። ናይቲ ውግእ ቁጠባዊ ሳዕቤን ንኣሜሪካ ኣዝዩ ብዘይተጸበየቶን ዘገርምን ውሳነ ክትውስን ኣገዲድዋ ኣሎ ዝበሉ ማዕኸናት ዜና፣ ኣሜሪካ ኣብ ልዕሊ ኢራን ዝጀመረቶ ውግእ ኣብ ሓይልን ኣብ ዕዳጋን ነዳድን ዘውርዶ ዘሎ ጸቕጢ ንምቁጽጻር ናይ ማእኸላይ ምብራቕ መጻረዪ ነዳዲ ብዝለዓለ ፍጥነት ይዓንው ምህላው ስዒቡ ንዓመታት እገዳ ተነቢርዎ ናብ ዕዳጋ ከይኣቱ ተገይሩ ዝነበረ ካብ ነዳዲ ኢራን እገዳ ብግዝያውነት ተመልኪቱ። እዚ ስዒቡ እዩ ሕጂ ኣብ ባሕሪ ዝጓዓዛ ዘለዋ መራኽብ ነዳዲ ካብ ኢራን ክገዝኣ ከም ዝኽእላ ኣሜሪካ ኣፍሊጣ። ሓላፊ ቤት ምኽሪ ኣሜሪካ ስኮት ቤንሰንት ሎሚ ምሸት ብሃንደበት ኣብ ዝሃብዎ መግለጺ ከም ዝሓበሮ፣ ኣብዚ እዋን እዚ ኣብ ዓለም ዕዳጋ ንዓመታት ተኣጊዱ ዝጸንሐ ናይ ኢራን ነዳዲ ንኽሽየጥ ዝኽእል ጸቢብን ሓጺርን ግዜ ፍቓድን ንኢራን ተዋሂብዋ ኣሎ ኢሉ። እዚ ስጉምቲ ነዊሕ ዓመታት ዝጸንሐ ፖሊሲ ኣሜሪካ ሙሉእ ብሙሉእ ዝቐልበሰን ውጽኢቱ ድማ ኣዝዩ ዘገርምን ከም ዝኸውን እውን ተገሊጹ። ሓላፊ ቤት ምኽሪ ኣሜሪካ ፔንሴት ኣብ ናይ ሎሚ ምሸት መግለጺኡ፣ እዚ ፍቓድ ኣብዚ እዋን እዚ ኣብ መራኽብ ተጻዒነን ዘለዋ ናይ ኢራን ድፍድፍ ነዳዲ ፍርያት ነዳዲ ምሻጥ ከም ዝፍጽማ ብምግላጽ፣ ንሃገራት እውን ነዞም ነዳዲ ካብ ኢራን ክገዝኣ ከም ዝኽእላ ገሊጹ። ቅድሚ እቲ ውግእ ቻይና ናይ ኢራን ነዳዲ ቀንዲ ገዛኢት ኮይና ከም ዝጸንሐት ዝፍለጥ ኮይኑ፣ ኣሜሪካን ካልኦት ሃገራትን ብዘንበሮ እገዳ ምኽንያት ነቲ ነዳዲ ብዝለዓለ ቅናሽ ዋጋ ይሽየጠላ ነይሩ። ኣብ ዓለምና ዝለዓለ ናይ ነዳዲ ኣቕርቦት ምዝንባል ስዒቡ፣ ኣሜሪካ ነዚ ሃንደበታዊ ውሳነ ሎሚ ምሸት ክትሕልፎ እንከላ፣ ህንዲ ሓዊሱ ብሓፈሻ ሃገራት ኤሽያ ነዳዲ ካብ ኢራን ንምግዛእ ይወዳደራ ከም ዘለዋ ተመልኪቱ። ኣብ ልዕሊ ኢራን ንዝሓለፈ 10 ዓመታት ተነቢሩ ዝጸንሐ ናይ ነዳዲ እገዳ ክለዓል እዩ ዝብል ወረ ምውጽኡ ስዒቡ፣ ኣብ ዝሓለፈ ሓሙስ ሓደ ጋዜጠኛ ከምኡ ትሓስቡ ዲኹም ኢሉ ንትራምፕ ሓቲትዎም ነይሩ። እንተኾነ ግና ፕሬዚዳንት ዶናልድ ትራምፕ ነቲ ጉዳይ ብቐጥታ ኣይመለስዎን። ናይ ዓለምና ዋጋ ነዳዲ ንምዕቃብ ክብሉ ኩለ መሪር ውሳነ ክነሕልፍ ንኽእል ኢና ብምባል እዮም ሓሊፎምዎ። እዚ ውሳነ ብፍላይ ድማ ኣብ ውግእ ንዘላ ኢራን ኣዝዩ ጽቡቕ ዜና ምዃኑ ማዕኸናት ዜና ጽሒፈን። ናይ ባሕሪ ጉዳይ እገዳ ኣማኻሪ ዝኾነ ዴቪድ ታናቦም ብዛዕባ እዚ ጉዳይ ኣብ ዝሃብዎ ዝርዝር ሓበሬታ፣ ኣሜሪካ ዝወሰነቶ ውሳነ ክንደይ ነገራት ከም ዘጨነቓ ዘርኢ እዩ ብምባል ገሊጹ። ንዝሓለፈ 40 ዓመታት ኣብ ልዕሊ ኢራን ተነቢሩ ዝነበረ እገዳ ኣብ ማእኸላይ ውግእ ብሃንደበት ምልዓሉ፣ እዚ ውሳነ ዕብዳን እዩ ብምባል ገሊጹ። ኢራን ብዙሕ ገንዘብ ካብ መሸጣ ነዳዲ ክትረክብ እያ ኢሉ። ከም ዝበልዎ ሰብ ሞያታት እንተኾይኑ፣ እዚ ውሳነ ኣብ ዋጋ ዝተወሰነ ጽልዋ ጥራይ ክህልዎ ዝኽእል ኮይኑ፣ ብኣንጻር ኣሜሪካ ውግእ ኣብ ዝኸፈተትላ ኢራን ንዓመታት ኣንቢራቶ ዝነበረት እገዳ ኣብ ማእኸላይ ውግእ ምልዓል ንኢራን ጽቡቕ ዜና እዩ። ፕሬዚዳንት ኣሜሪካ ዶናልድ ትራምፕ ብቁጥዐ ዝመልኦ ንኣባላት ውድብ ስምምዕ ሰሜን ኣትላንቲካ ወይ ድማ ኔቶ ነበር ወረቐት ብዘይ ኣሜሪካ ረብሓ የብልኩምን ክብሉ ብኸቢድ ቃላት ጸሪፎሞም። እዚ ውግእ ናይ ኣሜሪካ ውሽጣዊ ፖለቲካ ጥራይ ዘይኮነስ ምስ ምዕራባውያን መሻርኽቲ ዘለዎ ታሪኻዊ ዝምድና ዝፍትንን ዘጎሳቆለን እዩ ኢለን ናይ ኣሜሪካ ማዕኸናት ዜና። ፕሬዚዳንት ኣሜሪካ ዶናልድ ትራምፕ ንኣባላት ውድብ ስምምዕነት ሰሜን ኣትላንቲካ ወይ ድማ ኔቶ ንወሽመጥ ሆርሙዝን ካብ መጥቃዕቲ ኢራን ንምክልኻል ንኣሜሪካ ንምሕጋዝን ፈቓደኛታት ብዘይምዃኖም ምዃኖም ታሪኻዊ ተባሂሎም ዝተገለጸ ብርቱዕ ጸርፊ ዝሓዘለ ቁጥዐ ሎሚ ምሸት ኣዝኒቦምሎም። ፕሬዚዳንት ትራምፕ ኣብ ማሕበራዊ መራኸቢ ትሩዝ ሶሻል ገጾም ኣብ ዘውጽእዎ ብጸርፊ ዝተመልአ ጽሑፍን ከም ዝገለጽዎ ኣባላት ኔቶ ኩሎም ፈራሓት ኢሎም ጸዊዖሞም። እቲ ውድብ ኣሜሪካ እንተዘይትህሉ ነይራ ኣዝዩ ድኹምን ከም ዝኸውንን ኣብ ህዝቢ ገሊጾም። ኣሜሪካን እስራኤልን ኣብ ልዕሊ ኢራን ዝጀመረኦ ውግእ ስዒቡ ኢራን ኣብ ወሽመጥ ሆርሞዝ ብዝሓለፈ ዓበይቲ መራኽብ ነዳዲ መጥቃዕትታት ክትፍጽም ጀሚራ። በዚ ምኽንያት ናይ ነዳዲ ምህርቲ ምንቅስቓስ ብዘይምኽኣሉ ኣብ መላእ ዓለም ዋጋ ነዳዲ ብዝለዓለ መጠን ወሲኹ። ኣሜሪካ ንኣባላት ኔቶ ኣብ ወሽመጥ ሆርሞዝ ዝሓልፍ መራኽብ ጸጥተአን ብምሕላው ክትሓጋገዛን እንተጸውዐት እኳ እተን ሃገራት ናብ ውግእ ክኣትዋ ከም ዘይደልያ ብግልጺ ገሊጸን። እዚ ስዒቡ ትራምፕ ኣብ ጽሑፎም ብዘይ ዩናይትድ ስቴትስን ኣሜሪካን ኔቶ ነበር ወረቐት እዩ፣ ረብሓ ዘይብሉ ናይ ሰባት ጥርናፍ እዩ፣ ንሕና እንተ ንወጽእ ነይርና ማንም ዝፈርሖም የለን፣ ፑቲን እውን ኣይፈርሖምን እዩ፣ ብኣሜሪካ ተሓቢኦም እዮም ዘለዉ፣ ረብሓ ዘይብሎም ሃገራት ጥርናፈ እዮም ክብሉ ጸሪፎሞም። እዚ ውግእ ሕለፍ እሞ ዝገብሮም ኣነ እፈልጦ እየ ክብሉ ድማ ንትራምፕ ሓያል መጠንቀቕታ ምፍርራሕን ኣመሓላሊፎም። ፕሬዚዳንት ትራምፕ ኣብ ኔቶ ቁጥዐኦም ክገልጹ እዚ ናይ መጀመርያኦም ኣይኮነን። ኣብ ዝሓለፈ ሰሙን ኣብ ልዕሊ ኔቶ ኣብ ዘውጽእዎ ነቐፌታ ማንም ኣይፈርሖምን እዮም፣ ፑቲን እውን ኣይፈርሖምን እዩ። ኣብ ኔቶ ብዘላ ኣሜሪካ ፈሪሑ እዩ እምበር ፑቲን ክሳብ ሕጂ ንነፍሲ ወከፎም እንታይ ክገብሮም ከም ዝኽእል ይፈልጥ ነይሩ። እንተኾነ ግና ብኣና ተዓቂቦም እዮም ዘለዉ፣ ረብሓ ዘይብሎም ሃገራት ጥርናፈ እዮም ክብሉ ጸሪፎሞም። እዚ ከምዚ ኢሉ ከሎ ኣብ ውግእ ቀጻልነቱ ኣረጋጊጹ ኣሎ። ኣብ ርእሰ ከተማ ኢራቅ ባግዳድ ዝርከብ ናይ ኣሜሪካ ዲፕሎማስያዊ ወታደራዊ ማእከል ሽቶ ዝነበረ ናይ ሰብ ኣልቦ ነፋሪት ድሮን መጥቃዕቲ ብኢራን ከም ዝተፈጸሞ ተመልኪቱ። ከም ጸብጻብ ኣዛንስ ፍራንስ ፕረስ እንተኾይኑ ናይ ባግዳድ ኣህጉራዊ መዕረፎ ነፈርቲ ቁጽሪ ኣፍደገ ኣብ ውሽጢ ዝርከብ ንወታደራዊ ኣሜሪካ ዝዕቁብን ሎጂስቲክን ማእከልን እንተወሓደ ሰለስተ ተኸታተልቲ ናይ ኢራን ድሮናት መጥቃዕትታት ኣሕሊፉ ኣሎ። ናይ ኢራቅ በዓል ስልጣናት ጸጥታን ማዕኸናት ዜና ከም ዘረጋገጾ ሳልሳይ ድሮናት መጥቃዕትታት ምስ ተፈጸመ ኣብ ከባቢታት ወታደራዊ መዓስከራት ብርቱዕ ናይ ሓዊ ምቅጻል ቃጸሎን ከም ዝተራእየን ገሊጾም። እቲ መጥቃዕቲ ኣብ ልዕሊ ሰብኣዊ ህይወት ዘውረዶ ጉድኣት ክሳብ ሕጂ ብዝርዝር ዝተገለጸ ሓበሬታ የለን። እዚ መጥቃዕቲ ኣብ ማእከላይ ምብራቕ ዝካየድ ዘሎ ሰፊሕ ውግእን ውጽኢቱን ተኣሳሲሩ ኣብ ወታደራዊ መዓስከራት ኣሜሪካ ዝወርድ ዘሎ ተኸታተልቲ መጥቃዕቲ ሓደ እዩ ተባሂሉ። ብተወሳኺ ኢራን ኣብ ባህረ ሰላጤ ዓረብ ሃገራት ኣብ ዝርከቡ ናይ ሓይሊ ትካላት ዘካየደቶ መጥቃዕቲ ኣበርቲዓ። እዚ ዝኾነ ድማ ብፍላይ እስራኤል ኣብ ሰሙን እዚ መጀመርያ ናይ ኢራን ግዙፍ ናይ ደቡብ ፓርስ ናይ ባሕሪ ናይ ተፈጥሮኣዊ ጋዝ መውጽኢ ብፈንጂ ምድብዳባ ስዒቡ እዩ። ዓርቢ መዓልቲ ንግሆ ክልተ ናይ ኢራን ድሮናት ናይ ኩዌት ናይ ነዳዲ መጻረዪ ብምጥቃዕ ሓዊ ኣልዒለን። ኣብ መዓልቲ 730,000 በርሚል ነዳዲ ከፍሪ ዝኽእል ናይ ሚና ኣሕማዲ መጻረዪ ኣብ ማእከላይ ምብራቕ ካብ ዘለዉ ዓበይቲ መጻረይታት ሓደ እዩ። እዚ ከምዚ ኢሉ ከሎ ውግእ ኣሜሪካን እስራኤልን ናብ ሳልሳይ ሰሙኑ ክኣቱ እንከሎ ኢራን ናይ ምፍዳይ መጥቃዕቲ ኣብ መላእ ዓለም ኣብ ዝርከባ ናይ መዘናግዕታት ቱሪዝም ቦታታትን ናብ ዘጠቓልል ደረጃ ንምስፍሕፋሕ ኣፈራሪሓ። እዚ ናይ ኢራን ዘስግእ መግለጺ ሓደ ላዕለዋይ ወታደራዊ ወሃቢ ቃል ጀነራል ኣቡልፋዝል ቬጋርጂ ከም ዝገለጽዎ ኣብ መላእ ዓለም ዘለዉ ፓርክታት፣ ናይ መዘናግዕታት ቦታታትን ናይ ቱሪዝም ቦታታትን ኩሎም ንጸላእቲ ኢራን ጸጥትኦምን ዝተሓለዉ ከም ዘይኮኑን ካብዚ ክገልጽ እፈቱ ኢሉ። እዚ ምፍርራሕ ኢራን ካብ ማእከላይ ምብራቕ ሓሊፉ ከም ጸቕጢ መፍጠሪ ሜላ ናይ ዘይተመጣጣኒ መጥቃዕትታት ክትኣቱ ትኽእል እያ ዝብል ስግኣት ዳግማይ ብዝለዓለ ደረጃ ኣጋይድዎ ኣሎ። እዚ ከምዚ ኢሉ ከሎ ናይ ማእከላይ ምብራቕ ሃገራት ኳታርን ጆርዳንን ግብጽን እስራኤልን ኣብ ደቡባዊ ሶርያ ኣብ ዝርከብ ወታደራዊ መሰረት ልምዓትን ዝተፈጸመ መጥቃዕትታት ብትሪ ኮኒነን። ናይ ኳታር ሚኒስተር ጉዳያት ወጻኢ ኣብ ዘውጽኦ መግለጺ ኳታር ነቲ መጥቃዕቲ ሉዓላውነት ዝጠሓሰን ከምኡ እውን ኣህጉራዊ ሕግን ቻርተርን ውድብ ሕቡራት ሃገራትን ብግልጺ ዝጠሓሰን እዩ ኢሉ። ከምዚኦም ዝኣመሰሉ መጥቃዕትታት ብዘይ ዝኾነ ምክልኻል ምቕጻሎም ናይቲ ዞባ ጸጥታ መሰረት የጓሳቑሉ ኣለዉ ዝበለ እቲ ሚኒስተሪ ኣህጉራዊ ማሕበረሰብ ከምዚኦም ዝበሉ ጥሕሰታት ንምዕጋት ዘይምኽኣሉ ናይቲ ዞባ ቅልውላው ንምግዳድ ቀንዲ ኣበርክቶ ገይሩ ኣሎ ክብል ተነቒፉ። ጆርዳንን ግብጽን እውን ነቲ መጥቃዕቲ ኮኒነን። ናይ እስራኤል ሰራዊት ግና ነቲ መጥቃዕቲ ዝፈጸመ ሓሙስ መዓልቲ ኣብ ሰዊዳይ ኣብ ልዕሊ ሲቪላትን ድሩዝን ብበዓል ስልጣናት ሶርያ ንዝተፈጸመ መጥቃዕቲ ናይ ሕነ ምፍዳይ እዩ ክብል ትማሊ ምሸት ኣብ ሶርያ መጥቃዕቲ ፈጺሙ። እዚ ከምዚ ኢሉ ከሎ መንግስቲ ብሪጣንያ ንኣሜሪካ ኣብ ብሪጣንያ ዝርከቡ ወታደራዊ መዓስከራት ብምጥቃም ኣብ ልዕሊ ኢራን መጥቃዕቲ ክትፍጽም ምፍቃዱ ተገሊጹ። ሮይተርስ ከም ዝገለጾ ሚኒስተር ብሪጣንያ ትማሊ ምሸት ኣብ ዘካየድዎ ህጹጽ ኣኼባ ኣብ ውግእ ኢራን፣ ኢራን ንወሽመጥ ሆርመዝ ብሓይሊ እንተዓጽያቶ ኣብ ዝብሉ ጉዳያት ብሰፊሕ ብዕምቆትን ተዛሪቦም። ካብ ዳውኒንግ ስትሪት ዝወፀ ወግዓዊ መግለጺ ከም ዝሕብሮ ኣሜሪካ ናይ ብሪጣንያ ወታደራዊ ማዓስከራት ክትጥቀም ዝተፈቐደላ ኣብቲ ዞባ ዘሎ ናይ ሓባር ምክልኻል ጸጥታ ንምርግጋጽ እዩ ተባሂሉ። እዚ ድማ ኣሜሪካ ኣብ ወሽመጥ ሆርሞዝ ኣብ ልዕሊ ዝንቀሳቐሳ መራኽብ መጥቃዕቲ ንምፍጻም ጥቕሚ ኣብ ዘውዕሎም ናይ ኢራን ናይ ሚሳይላት ማዓስከራትን ወታደራዊ ዓቕምን ንምዕናው እትገብሮ ናይ ምክልኻል ዘመተ ከም ዘጠቓልል ኣብቲ መግለጺ ተሓቢሩ። እዚ ውሳነ ኣብ መንጎ ምዕራባውያን ኢራን ዘሎ ወታደራዊ ግጭት ናብ ሓድሽ ምዕራፍ ከም ዘሰጋግሮ ናይ ባሕሪ ንግዳዊ መራኽብን ጸጥታ ንምሕላው ዝወስድ ስጉምቲ ተጠናኺሩ ከም ዝቐጽል እውን ገሊጹ። ቅድም ክብል ዩናይትድ ኪንግደም ንሰራዊት ኣሜሪካ ማዓስከራት ዝፈቐደት ኣሜሪካ ንምክልኻል ስጉምትታት ጥራይ ክትጥቀመሎም እያ ዝብል ነይሩ። እንተኾነ ግና ሕጂ ኢራን ንመጥቃዕቲ እውን እንተደልያ ኣሜሪካ ክትጥቀመሎም ካብ ትማሊ ምሸት ጀሚሩ ተፈቒድላ ኣሎ። ኣብ መወዳእታ ትማሊ ኢራን ሓድሽ ዓመታ ከም ዘኽበረቶ ይፍለጥ። ኣብ ፋርሳዊ ኣቆጻጽራ ትማሊ ሓድሽ ዓመት ነይሩ። እዚ ኣመልኪቱ ትማሊ ምሸት ናይ ኢራን ሓድሽ ጠቕላሊ መራሒ ኣያቶሊ ሙጅታባ ካሚኔን ናይ ፋርስ ሓድሽ ዓመት ምጅማር ኣመልኪቱ ኣብ ዘመሓላለፎ ናይ ጽሑፍ መልእኽቲ ሎሚ ዓመት ኣብ ትሕቲ ሃገራዊ ድሕነት ሃገራዊ ጸጥታን ዝምራሕ ናይ ቃልሲ ናይ ምጽዋር ቁጠባ ዓመትን እዩ ክብሉ ሰይሞሞ። ናይ ኢራን ናይ ዜና ወኪል ፋርስ ከም ዝገለጾ እቲ መራሒ ኣብ ቴሌግራም ገጹ ኣብ ዘውጽኦ መልእኽቲ ኣብ ቀረባ እዋን ኣብ ቱርክን ኦመንን ኣብ ልዕሊ ዝተፈጸሙ መጥቃዕትታት ብኢራን ይኹን ብመሻርክታን ሓይልታት ከም ዘይተፈጸመ ብምግላጽ ነቲ ክሲ ነጺጎሞ። እዚ ናይ ጽሑፍ መልእኽቲ ወግዓዊ ምዃኑ እቲ ሓድሽ ጠቕላሊ መራሒ ሕጂ እውን ኣብ ህዝቢ ክረአ ከም ዘይከኣለ ዳግማይ ዘረጋግጽ ክስተት ኮይኑ ኣሎ። ኣያቶላ ሙጅታባ ካሚኔ ለካቲት 29 ኣብ ልዕሊ ኣብኡን ካልኦትን ኣባላት ስድራ ቤትን ዝተፈጸመ ከቢድ ናይ ኣየር መጥቃዕቲ እስራኤል ስዒቡ ከቢድ ምቑሳሎምን ካብ ዝግለጽ ጀሚሩ ክሳብ ሕጂ ኣብ ህዝቢ ይኹን ኣብ መራኸብታት ቴሌቪዥናት ገጹ ኣይተራእየን። ስለዚ እቲ ሓድሽ ዓመት ብምስሊ ብቪድዮ ዘይኮነስ ብጽሑፍ መልእኽቲ ጥራይ ምምሕላፉ ብዛዕባ ጥዕንኡ ዝርከበሉ ቦታን ብዙሓት ሕቶታት ክለዓል ጀሚሩ ኣሎ። ቅድሚ ሕጂ ኣብ ዝወጡ ጸብጻባት ከም ዝተመልከተ ሙጅታባ ካሚኒ ብምስጢራዊ በረራ ናብ ርእሰ ከተማ ሩስያ ሞስኮ ብምኻድ ኣብ ሞስኮ ሕክምና ይከታተል ከም ዘሎ ማዕኸናት ዜና ምስጢራዊ ምንጭታት ሓበሬታአን ብምጥቃስ ምግላጸን ይዝከር። እዚ ስዒቡ ድማ ፕሬዚዳንት ኣሜሪካ ዶናልድ ትራምፕ ከም ዝበልዎ እቲ ሓድሽ መራሒ ኢራን መንፈስ ድዩ ክሳብ ሕጂ ኣይረኣኽዎን ሞይቱ እየ ኢለ ክሓስብ እግደድ ኣለኹ ዝበሉ ትራምፕ ክሳብ ሕጂ ኣብ ህዝቢ ፈጺሙ ኣይተራእየን፣ ዝኾነ ዓይነት ምንቅስቓስ ኣይገበረን፣ ብጽሑፍ ጥራይ እዩ መግለጺ ዝህብ ኢሎም። ማዕኸናት ዜና ከም ዝገለጾ እንተኾይኑ ኣብ ልዕሊ ኣያቶሊ ሙጅታባ ካሚኒ ዝወረደ ጉድኣት ኣዝዩ ከቢድ ምዃኑ ዝገለጻ ኮይነን ኣብ ሓጺር ግዜ ኣብ መራኸቢ ብዙሃን ክረኣዩ ተባሂሎም ከም ዘይጽበያ ገሊጸን። ክቡራት ተኸታተልትና ሎሚ ዘደለናዮ መረስቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ክትገልጹ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።